እዚ ኣገልግሎት ቴሌቪዥን ኤርትራ እዩ። ከመይ ትውዕሉ ዝኸበርኩም ተዓዘብትና? ንሎሚ ሓሙስ 30 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ፍልም። ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ካብ ወጻኢ ንዝኣትዉ ገያሾ ዝምልከት መምርሒ ኣውጺኡ። ኣብ ዓዲ ኣቤቶ ብሉጻት መምሃራንን ተምሃሮን ተሸሊሞም። ኣብ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ ትምህርቲ 46 ሚእታዊት በጺሑ። ሩስያን ቤላሩስን ኣብ ፈለማ ኣዋርሕ ናይ 2022 ሓበራዊ ወተሃደራዊ ልምምድ ከካይዳ ተረዳዲኤን። መስመር ባህርያዊ ጋዝ ሩስያ ቀረብ ንምውሓስ ተዳልዩ ከም ዘሎ ተገሊጹ። ቻይና ኣብ ካርታን ሓበሬታን ትነጥፍ ሳትላይት ብዓወት ወንጪፋ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ትማሊ 29 ታሕሳስ ካብ ወጻኢ ናብ ኤርትራ ንዝኣትዉ ዜጋታትን ካልኦት ገያሾን ዝምልከት መምርሒ ኣውጺኡ። ምሉእ ትሕዝትኡ ስዒቡ ክቐርብ እዩ። ኣብ ማዕከናት ዜና ብቐጻሊ ይጋዋሕ ከም ዘሎ፣ ለበዳ ኮቪድ-19 ኣብዚ ወርሓት እዚ ኣብ ሓያሎ ሃገራት ናብ ራብዓይ ማዕበል ወይ ደግሲ ዓሪጉ ብዘሰክፍ ናህሪ የስፋሕፍሕ ኣሎ። ቀንዲ ጠንቂ ናይዚ ደግሲ እዚ ኣብዚ መወዳእታ እዋን ዝማዕበሉ ደልታን ብፍላይ ኦሚክሮን ዝተሰምየ ልዑል ናይ ምጭጫሕን ምልባዕን ባህሪ ዘለዎ ሓድሽ ጅርን ኮይኖም፣ እቲ ኣብ ሰሜናዊ ክፋል ዓለም ዘሎ ቆራሪ ወቕቲ እውን ተወሳኺ ባእታ ብምዃኑ እዩ። ከም መርኣያ ናይዚ ድማ፣ ኣብ ዝሓለፈ ሰሙን መጠን መልከፍቲ ብደረጃ ዓለም ብ11 ሚእታዊት ወሲኹ ኣሎ። ብዘይካዚ፣ ኣብ ገለ ሃገራት ኤውሮጳን ኣሜሪካን ዕለታዊ ካብ 150,000 ክሳብ 260,000 ሓድሽ መልከፍቲ እናተመዝገበ፣ እቲ ጠቕላላ ኣሃዝ ናብ 280 ሚልዮን ተጸጋጊዑ ኣሎ። እዚ ዓለማዊ ኩነታት ኣብ ኤርትራ እውን ጽልዋ ስለ ዝህልዎ፣ መጠን መልከፍቲ ብፍላይ ኣብቶም ካብ ወጻኢ ዝኣትዉ ገያሾ ብመጠኑ ክልዕል ትጽቢት ይግበረሉ። ብሓፈሻ እውን ዝርግሐ ኮቪድ-19 ኣብ ሃገርና ኣብ ዝሓለፈ ክልተ ኣዋርሕ ብተዛማዲ ወሲኹ ከም ዘሎ ምግንዛብ የድሊ። ኣብ መወዳእታ ዝሓለፈ ወርሒ ሕዳር 7358 ዝነበረ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት፣ ኣብ ውሽጢ ሓደ ወርሒ ብኣስታት 8 ሚእታዊት ዓብዩ ኣሎ። እዚ ስለ ዝኾነ፣ ሚኒስትሪ ጥዕና ካብ ወጻኢ ናብ ኤርትራ ንዝኣትዉ ዜጋታትን ካልኦት ገያሾን እዚ ዝስዕብ መምርሒ ኣውጺኡ ኣሎ። ሓደ፣ ንኹሎም ገያሾ ዝምልከት ናይ ቅድመ ምርመራ ቅጥዕታት ኣብ ቦትኡ ኣሎ። ክልተ፣ ኤርትራ ምስ ኣተዉ፣ ኣብ ኣህጉራዊ መዓርፎ ነፈርቲ ኣስመራ ብዝግበረሎም መርመራ ብኮቪድ-19 ምልካፎም ዝተረጋገጸ ገያሾ፣ ብናታቶም ወጻኢታት ብሚኒስትሪ ጥዕና ኣብ ዝተመርጻ ሆቴላት ከም ዝውሸቡ ክግበር እዩ። ዝርዝር ኣብ መዓርፎ ነፈርቲ ክቕረብ እዩ። ሰለስተ፣ ህልዊ ኩነታት ኣብ ግምት ብምእታው፣ ኣብ ዝተኣፋፊ ወርሓት ጥርን ለካቲትን ኣዝዩ ኣገዳሲ እንተዘይኮይኑ፣ ካብን ናብን ኤርትራ ዝግበር መገሻታት ብዝተኻእለ መጠን ንኻልእ እዋን ክሰጋገር ይምረጽ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ 29 ታሕሳስ 2021። ኣብ ዞባ ማእከል ንኡስ ዞባ ፓራዲዞ እትርከብ መባእታን ማእከላይን ደረጃ ቤት ትምህርቲ ዓዲ ኣቤቶ ንብሉጻት መምሃራናን ተምሃሮኣን ኣተባቢዓ። ብ29 ታሕሳስ ኣብ ዝተኻየደ ስነ ስርዓት፣ ርእሰ መምህር እታ ቤት ትምህርቲ መምህር ምስጉን ሰልጠነ ብዘስምዖ ቃል፣ ኣብ ዓመተ ትምህርቲ 2020-2021 ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ ተምሃሮ 96.5 ሚእታዊት ከም ዝሓለፉ፣ ልዕሊ 50 ሚእታዊት ካብኣቶም ድማ ደቂ ኣንስትዮ ምንባረን ሓቢሩ። በዚ መሰረት፣ እቲ ዝተዋህበ መተባብዒ ነቶም ልዕሊ 90 ነጥቢ ዘምጽኡ ተምሃሮ፣ ከምኡውን ኣብ ዝሓለፈ 10 ዓመታት ኣብ መስርሕ ምምሃርን ምስትምሃርን ልዑል ኣበርክቶ ዝገበሩ መምህራንን ምዃኑ መምህር ምስጉን ወሲኹ ገሊጹ። እቲ መተባብዒ ኪኖ ተሸለምቲ ዝኸይድ መልእኽቲ ከም ዘለዎ ዝጠቐሰ ሓላፊ ኣገልግሎት ትምህርቲ ኣብ ደቡባዊ ምዕራብ ዞባ ማእከል መምህር ተስፋይ ተኸስተ ብጊዲኡ፣ መባእታን ማእከላይን ደረጃ ቤት ትምህርቲ ዓዲ ኣቤቶ ዓሚ ኣብ ሃገራዊ መርመራ ሻምናይ ክፍሊ ብሉጽ ነጥቢ ካብ ዘመዝገባ 10 ኣብያተ ትምህርቲ ዞባ ማእከል ምዃና ብምሕባር፣ ንተምሃሮ፣ ወለድን መምህራንን ዮሃና ኢሉ። ኣመሓዳሪት ንኡስ ዞባ ፓራዲዞ ወይዘሮ ስቶም ሰይድ ድማ፣ ንሽልማት ዝበቕዑ ተምሃሮን መምሃራንን ዘመዝገብዎ ዓወት ጽልውኡ ብቐሊል ስለ ዘይጥመት፣ ደረጅኦም ክዕቅቡን ናብ ዝበረኸ ዓወት እናማዕደዉ ጻዕሮም ክቕጽሉን ኣዘኻኺራ። ተሸለምቲ ተምሃሮ ብወገኖም ዝተገብረሎም ምትብባዕ ረዚን ሓላፍነት ዘሰክም ምዃኑ ብምጥቃስ፣ ደረጃኦም ዓቂቦም ክሳብቲ ዝለዓለ ደረጃ ክበጽሑ ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ናብ 46 ሚእታዊት ክብ ከም ዝበለ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ሓቢሩ። እቲ ዕቤት ኣብ መብዝሕትአን ኣብያተ ትምህርቲ ምዃኑ፣ ኣብ ምብራቓዊ ኣጻድፍ ኣብ ዝርከባ ኣብያተ ትምህርቲ ግና ተሳታፍነት ደቂ ኣንስትዮ ገና ትሑት ስለ ዘሎ ጎስጓስ ከም ዘድሊ ብምሕባር፣ ወለዲ ጎኒ ጎኒ እቲ ትሕተ ቅርጺ ኣብያተ ትምህርቲ ንምምላእ ዘካይድዎ ጻዕሪ ተሳታፍነት ደቂ ኣንስትዮ ክብ ንምባል ብዕቱብነት ክሰርሑ ኣዘኻኺሩ። ሕጽረት መምህራን ንምፍታሕን ዓቕሞም ንምዕባይን ክካየድ ዝጸንሐ ጻዕሪ እውን ዘተባብዕ ውጽኢት ይርከቦ ከም ዘሎ ዝገለጸ መምህር በየነ፣ ሓሓሊፉ ዝረአ ምቁራጽ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምግታእ ርእሰ መምሃራን ምስ ኣመሓደርቲ ከባብን ወለድን ብምትሕብባር ጎስጓሳት ከካይዱ ተላብዮም። ኣብ ንኡስ ዞባ ዓዲ ቀይሕ ካብ መዋለ ህጻናት ክሳብ ካልኣይ ደረጃ ዘምህራ 48 ትካላት ትምህርቲ ከምኡውን 12 ኣብያተ ንባብ ኣለዋ። ኣብ ኣቑርደት ንመንእሰያት ሰራሕተኛታት መንግስትን ሃገራውያን ማሕበራትን ኣብ ሓፈሻዊ ምሕደራን መሪሕነትን ዘተኮረ ናይ ክልተ መዓልትታት ኣስተምህሮ ተዋሂቡ። እቲ ብምውህሃድ ሃማማተኤ ንኡስ ዞባ ኣቑርደትን ክፍሊ ውዳቤታት ሃማማተኤ ዞባ ጋሽ ባርካን ዝተዋህበ ኣስተምህሮ፣ ኣብ ኩሉ ጽፍሕታትን ናይ ስራሕ ቦታታትን ዝርከቡ መንእሰያት ኣብ ምሕደራን መሪሕነትን ዝጸንሖም መረዳእታ ብምስፋሕ፣ ኣብ ዘገልግልሉ ስራሕ ኣበርክቶኦም ከዕዝዙን ግዜኦም ብውሕልነት ክጥቀሙሉን ዝዓለመ እዩ። ሓላፊ ሃማማተኤ ኣብ ንኡስ ዞባ ኣቑርደት መንእሰይ ሜሮን ገብረሂወት ኣብ ዝሃቦ ሓበሬታ፣ እቲ ኣስተምህሮ ንመንእሰያት ኣብ ዕቤት ነብሶምን ስርሖምን ከም ዝሕግዝ ብምጥቃስ፣ ምሕደራ ግዜ፣ ባህሊ ሓበራዊ ዕዮን ትርጉም መሪሕነትን ብሰፊሑ ከም ተዘተየሎም ገሊጹ። መንእሰያት ብቑዕ ፍልጠትን ንቕሓትን ንክቐስሙ ሃማማተኤ ዝወስዶ ዘሎ ተበግሶታት ዝመጎሰ ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ብወገኑ፣ ሰልጠንቲ ዝቐሰምዎ ኣስተምህሮ ነብሶምን ስርሖምን ኣብ ምምዕባል ብግብሪ ክሰርሕሉ ኣተሓሳሲቡ። ክቡራት ተዓዘብትና፣ ድሕሪ እዛ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ይዕድም። ሩስያን ቤላሩስን ኣብ ፈለማ ኣዋርሕ ናይ 2022 ሓባራዊ ወተሃደራዊ ልምምድ ከካይዳ ምዃነን ኣፍሊጠን። ክልቲአን ሃገራት ነዚ ዝሓበራ ፕሬዝደንታት ቭላድሚር ፑቲንን ኣሌክሳንደር ሉካሼንኮን ትማሊ 29 ታሕሳስ ኣብ ከተማ ፒተርስበርግ ኣብ ዘካየድዎ ርክብ እዩ። ዕላማ እቲ ኣብ ግዝኣት ቤላሩስ ክካየድ ተወጢኑ ዘሎ ልምምድ ወተሃደራዊ ዝምድና ክልቲአን ሃገራት ንምድንፋዕ ምዃኑ እቶም መራሕቲ ኣብ ርክቦም ገሊጾም። ይኹን እምበር፣ እቲ ልምምድ ኣብ ምብራቕ ኤውሮጳ ህላወኡ ከውሕስ ንዝሰርሕ ዘሎ ኪዳን ሰሜን ኣትላንቲክ ኔቶ መልእኽቲ ዘመሓላልፍ ምዃኑ ተንተንቲ ይጠቕሱ። ሩስያ ጸጥታ መሻርኽታ ቤላሩስ ንምውሓስ ክሳብ ምልኣኽ ሰራዊት ዝበጽሕ ወተሃደራዊ ደገፍ ክትገብረላ ከም እትኽእል ክትገልጽ ምጽንሓ ጸብጻባት የረድኡ። ሩስያ ኣብ ልዕሊ ቤላሩስ ንዝግበር ግዳማዊ ጸቕጥታት ብትሪ ክትቃወም እያ እትገልጽ። መስመር ባህርያዊ ጋዝ ሩስያ ኖርድ ስትሪም 2 ቀረብ ንምውሓስ ተዳልዩ ከም ዘሎ ኩባንያ ጋዝፕሮም ኣፍሊጡ። እቲ መስመር ፍቓድ ሃገራት ኤውሮጳ ምስ ዝረክብ ብቐጥታ ስርሑ ክጅምር ከም ዝኾነ እዩ እቲ ሩስያዊ ኩባንያ ትማሊ 29 ታሕሳስ ሓቢሩ። እቲ መስመር ስርሑ እንተ ደኣ ጀሚሩ፣ ኣብቲ ኣህጉር ንዘሎ ሕጽረት ጋዝ ክፈትሕ ምዃኑ እዩ ኩባንያ ጋዝፕሮም ዝገልጽ ዘሎ። ፕሬዝደንት ቭላድሚር ፑቲን እቲ መስመር ስርሑ ንምጅማር ሃገራት ኤውሮጳ ፍቓድ ክህብኦ ኣብ ዝሓለፈ ቀረባ መዓልታት ምሕባሩ ይዝከር። 1234 ኪሎ ሜተር ዝዝርጋሕ መስመር ባህርያዊ ጋዝ ኖርድ ስትሪም 2 ንሃገራት ኤውሮጳ ዓመታዊ ልዕሊ 55 ቢልዮን ኪዩቢክ ሜተር ጋዝ ክዕድል ከም ዝኽእል ይጥቀስ። ብዘይካዚ፣ እቲ ብባሕሪ ባልቲክ ዝሓልፍ መስመር ሰደድ ባህርያዊ ጋዝ ሩስያ ኣብ ምድንፋዕ ኣገዳሲ ተራ ከም ዝህልዎ ይግለጽ። ኣብ ጠፈራዊ መጽናዕትታት እወታዊ ገስጋስ ተመዝግብ ዘላ ቻይና፣ ትማሊ 29 ታሕሳስ ኣብ ካርታን ሓበሬታን ትነጥፍ ሳትላይት ብዓወት ወንጪፋ። እዛ ሎንግ ማርች ብእተባህለ ሮኬት ዝተላእከት ሳትላይት ቻይና በቲ ሮኬት ካብ ዝወንጨፈተን ሳትላይታት መበል 404 ምዃና ጸብጻባት ይሕብሩ። ቻይና ብ25 ታሕሳስ እውን ኣብ ዳህሳስ ባህርያዊ ጸጋታት ትነጥፍ ሳትላይት ብዓወት ከም ዝወንጨፈት ይዝከር። ናይ ገዛእ ርእሳ መደበር ትድኩን ዘላ ቻይና ክሳብ 2030 ንጠፈራዊ ንጥፈታት ከተዕብልሎ ምዃና እያ እትሕብር። ኣብ ኣሜሪካ ኣብዚ ሰሙን እዚ መዓልታዊ ብገምጋም ልዕሊ 260,000 መልከፍቲ ኮሮና ቫይረስ ይምዝገብ ከም ዘሎ ጸብጻባት ጥዕና ኣመልኪቶም። እቲ ኣሃዝ ምስ ናይ ዝሓለፈ ሰሙን ክነጻጸር እንከሎ ብልዕሊ 50 ሚእታዊት ክብ ከም ዝበለ እዮም እቶም ጸብጻባት ብተወሳኺ ዘረድኡ። ሰለስተ ርብዒ ናይቲ መልከፍቲ ብሓድሽ ጅር ኦሚክሮን ይስዕብ ከም ዘሎ ክኢላታት ጥዕና ኣሜሪካ ሓቢሮም ኣለዉ። ኣብ ኣሜሪካ ጠቕላላ መጠን መልከፍቲ ልዕሊ 83 ሚልዮን፣ መጠን ሞት ድማ ልዕሊ 818,000 በጺሑ ከም ዘሎ ይግለጽ። እዚ ከምዚ ኢሉ እንከሎ፣ ኣብ ፈረንሳ ትማሊ 29 ታሕሳስ ጥራይ ልዕሊ 180,000 መልከፍቲ ለበዳ ኮሮና ቫይረስ ከም ዝተመዝገበ ተሓቢሩ። መልከፍቲ ኦሚክሮን ብፍላይ ኣብ ሃገራት ኤውሮጳን ኣሜሪካን ብናህሪ የስፋሕፍሕ ከም ዘሎ እዩ ዝሕበር። ላዕለዎት ሰብ መዚ ሩስያን ኣሜሪካን ፍልልያት ክልቲኤን ሃገራት ንምጽባብ ዝመጽእ 10 ጥሪ 2022 ክዘራረቡ ምዃኖም ይቃላሕ ኣሎ። ጉዳይ ጸጥታ ብሓፈሻ፣ ዩክሬን ድማ ብፍላይ ቀንዲ ኣጀንዳ ናይቲ ብክልቲኤን ሃገራት ዝተወደበ ርክብ ከም ዝኸውን ተፈሊጡ ኣሎ። ዝሓለፈ ቀረባ ሳምንታት ኣብ መንጎ ፕሬዚደንታት ቭላድሚር ፑቲንን ጆ ባይደንን ዝተኻየደ ናይ ቴሌፎን ርክብ ዝጥቀስ ውጽኢት ከም ዘይነበሮ ጸብጻባት የረድኡ። መራሕቲ ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ ቀንዲ ጠንቂ ናይቲ ኣብ ምብራቕ ኤውሮጳ ተኸሲቱ ዘሎ ጸጥታውን ወተሃደራውን ቅልውላው ምዃና እያ ሩስያ እትወቅስ። ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ምትፍናን ብዘተ ክፍታሕ እናኸኣለ፣ ኔቶ ግና መመሊሱ የኽርሮ ከም ዘሎ እዩ ዝሕበር። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ካብ ወጻኢ ንዝኣትዉ ገያሾ ዝምልከት መምርሒ ኣውጺኡ። ኣብ ዓዲ ኣቤቶ ብሉጻት መምሃራንን ተምሃሮን ተሸሊሞም። ኣብ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ ትምህርቲ 46 ሚእታዊት በጺሑ። ሩስያን ቤላሩስን ኣብ ፈለማ ኣዋርሕ ናይ 2022 ሓባራዊ ወተሃደራዊ ልምምድ ከካይዳ ተረዳዲኤን። መስመር ባህርያዊ ጋዝ ሩስያ ቀረብ ንምውሓስ ተዳልዩ ከም ዘሎ ተገሊጹ። ቻይና ኣብ ካርታን ሓበሬታን እትነጥፍ ሳትላይት ብዓወት ወንጪፋ። ንሎሚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።